የሱስ፣ ምሕረት እግዚኣብሔር ዝበዝሓሉ እስኪ ብጸጋ እግዚኣብሔር ደው ዝበለ ንእግዚኣብሔር ክብሪ ይሃብ። ሃሌሉያ። ተመስገን እግዚኣብሔር። ሃሌሉያ። ህይወትና ዝኾንካ ኣምላኽ፣ እስትንፋስና ዝኾንካ ኣምላኽ፣ ኩልንትናና ዝኾንካ ኣምላኽ፣ ኩሉ ብኹሉ ትኾነና ኣምላኽ፣ ስምካ ይባረኽ። ሃሌሉያ። ረድኤተይሲ፣ ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጽእ። ሃሌሉያ። ረድኤተይ ካብቲ ሰማይን ምድርን ዝገበረ እግዚኣብሔር። ሃሌሉያ። ካብቲ ሰማይን ምድርን ዝገበረ እግዚኣብሔር። ሰማይን ምድርን ክገብር ዘይጨነቆ እግዚኣብሔር ክረድኣኒ ኣይጨንቆን እግዚኣብሔር። ክረድኣና ኣይጨንቆን እግዚኣብሔር። ሰማይን ምድርን ክዝርግሕ ከቕውም ዘይጨነቆ እግዚኣብሔር። ፍሉይ ሓይሉ እግዚኣብሔር። ሃሌሉያ። ክረድኣና ኣይጨንቆን እግዚኣብሔር። ክድግፈና ኣይጨንቆን እግዚኣብሔር። ሓገዝና ክኸውን ኣይጨንቆን እግዚኣብሔር። ከልዕለና ኣይጨንቆን እግዚኣብሔር። ክርከበልና፣ የስ፣ በቲ ዝደለናዮ እግዚኣብሔር ኣይጨንቆን እዩ። ገለ ከም ጨንቆ ኢድ ሰብ ዘይተገልግሎ ብርእሱ ተኣማሚኑ ኣነ፣ ኣነ፣ ኣነ ዝረዳእኩ፣ ኣነ ዝመሓርኩ፣ ኣነ ዘለዓልኩ፣ ኣነ ዘተንሳእኩ፣ ኣነ፣ ኣነ ዝብል ብቕልጽሙ ተኣማሚኑ ህያው ኣምላኽ ስሙ ይባረኽ። ሃሌሉያ። ተመስገን እግዚኣብሔር። ተባረኽ እግዚኣብሔር። ልዕል በል እግዚኣብሔር። ክበር ንገስ እግዚኣብሔር። ንስኻ ፍሉይ ኣምላኽ ኢኻ፣ ንባርኸካ። ንስኻ ልዑል ኣምላኽ ኢኻ፣ ነዕብየካ። ዋው፣ ሃሌሉያ። ዒንትና ናባኻ ነልዕል፣ ንኣኻ ንጥምት። ከምቲ ዒንቲ ገረድ ናብ ኢድ እመቤተን፣ ከምኡውን ዒንቲ ባሮት ናብ ኢድ ጎይትኦም ዝጥምቱ፣ ዒንትና ናባኻ ነልዕል ኣለና እግዚኣብሔር። ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር፣ ሰማይን ምድርን ዝገበረ እግዚኣብሔር። ሃሌሉያ። ሰማይን ምድርን ዝገበረ እግዚኣብሔር። እንጽበዮ ኣምላኽ ሰማይን ምድርን ዝገበረ እግዚኣብሔር እዩ። እንጽበዮ ዘለና፣ እንምርከኾ፣ ዳውና ነልዕለሉ። የስ፣ ሰማይን ምድርን ዝገበረ እግዚኣብሔር። የስ፣ ዳጎን ኣይኮነን። ሰማይን ምድርን ዝገበረ እግዚኣብሔር። ሃሌሉያ። ሰማይን ምድርን ዝገበረ እግዚኣብሔር። ዋው፣ ሃሌሉያ እግዚኣብሔር። ስምካ ይባረኽ እግዚኣብሔር። ስምካ ይመስገን እግዚኣብሔር። ስምካ ልዕል ልዕል ይበል እግዚኣብሔር። ሰማይን ምድርን ዝገበርካ ኣምላኽ ኢኻ ንስኻ። ክትረድኣና ኣይጨንቀካን እግዚኣብሔር። ክትድግፈና ኣይጨንቀካን እግዚኣብሔር። ከተልዕለና ኣይጨንቀካን እግዚኣብሔር። የስ። ዋው፣ ሃሌሉያ። እግዚኣብሔር ኣይጨንቀካን እዩ። እግዚኣብሔር ኣይጨንቀካን እዩ። ዋው፣ ሃሌሉያ። እግዚኣብሔር ኣይጨንቆን እዩ። እግዚኣብሔር ኣይጨንቆን እዩ። ፈርዖን ኣይሕዞን እዩ ንእግዚኣብሔር። ዳዓግቶ የለን። ዋው፣ ጎይታ ስምካ ይባረኽ። ረድኤትና፣ ረድኤትና ዝኾንካ ኣምላኽ። ሃሌሉያ። ዋው፣ ኣታ ከውሒ እስራኤል ተባረኽ። ኣታ ከውሒ እስራኤል ተባረኽ። ኣታ ከውሒ እስራኤል ተባረኽ። ኣታ ከውሒ እስራኤል ተባረኽ። ከውሕና ዝኾንካ ኣምላኽ ተባረኽ። ሃሌሉያ። ከውሒ እስራኤል እግዚኣብሔር ኣምላኽና ተባረኽ። ሃሌሉያ። ኣምላኽ ያዕቆብ ዝረድኤቱ። ዋው፣ ተስፉ ድማ ኣብ እግዚኣብሔር ዝገበረ ሰብ ብፁዕ እዩ። ሃሌሉያ። ኣምላኽ ያዕቆብ ዝረድኤቱ። ኣምላኽ ያዕቆብ ዝረድኤቱ። ሃሌሉያ። ጥራዩ በትሪ ሒዙ ተሳገራ። ኣሻሕ ኣእላፍ ገይሩ። ሃሌሉያ። ኣብዚሑ። ሃሌሉያ። ባሪኹ። ሃሌሉያ። ነቲ መሸገሪኡ ብለይቲ ኣፈራሪሁ እግዚኣብሔር ብሰላም ብደሓን። ሃሌሉያ። ኣብ ቅድሚ ጸላእቱ ሞጎስ ከዲኑ ደመላለሶ ንያዕቆብ። ኣብ ምድሪ ስደቱ መጨነቕቱ ከቢቦሞ ከለዉ፣ ነገር ግን ደብዝሖ፣ ነገር ግን ድባረኾ እግዚኣብሔር። እዚ ኣምላኽ እዚ ኣምላኽ ያዕቆብ ዝረድኤቱ ሰብ፣ ኣምላኽ ያዕቆብ ዝረድኤቱ ሰብ፣ ኣምላኽ ያዕቆብ ዝረድኤቱ ሰብ፣ ኣምላኽ ያዕቆብ ዝረድኤቱ ሰብ። ተስፍኡ ኸዓ በቲ ህያው እግዚኣብሔር ዝገበረ ብፁዕ እዩ ሰብ እዚ። ሃሌሉያ። እግዚኣብሔር ኣምላኽና ንባርኸካ ኣሎና። ኣምላኽ ያዕቆብ ነዕብየካ ኣሎና። ከውሒ እስራኤል ልዕል ነብለካ ኣሎና። ረድኤትና ኢኻ እሞ ንባርኸካ ኣሎና። ስለ ኩሉ ነገር ክትከብር ዝግባኣካ ኣምላኽ ኢኻ። ሕጂ እውን ህያው ዝኾነ ቃልካ ጌርካ ክትምህረና እግዚኣብሔር ሆይ ናባኻ ንጽሊ ኣሎና። ንስኻ እውን እሙን ስለ ዝኾንካ ብመንፈስካ ጌርካ ስለ ትዛረበና ነዕብየካ ኣሎና። ክብሪ ዘበለ ኩሉ ንዓኻ ንበይንኻ ይኹን። ብሽም የሱስ ኣሜን፣ ኣሜን። ሃሌሉያ፣ ሃሌሉያ። ስም እግዚኣብሔር ይባረኽ። ኣምላኽና ኣብ ማእከልና እዩ። ኦ ሃሌሉያ። ረድኤትካ ነቲ ጎንኹም ዘሎ ሰማይን ምድርን ዝገበረ እግዚኣብሔር እዩ በሎ። ረድኤትካ ሰማይን ምድርን ዝገበረ እግዚኣብሔር እዩ። ሰማይን ምድርን ዝገበረ እግዚኣብሔር፣ ስም እግዚኣብሔር ይባረኽ። ሰማይን ምድርን ክገብር እግዚኣብሔር ዘይጨነቆ፣ ከመይ ኢሉ ንዓኻ ክምርዳእ እግዚኣብሔር ይጨንቆ? ከመይ ገይሩ ንዓኻ ክምርዳእ እግዚኣብሔር ይጨንቆ? እግዚኣብሔር ይኽእል እዩ። ሃሌሉያ። እግዚኣብሔር ይኽእል እዩ። እኽእለሉ እዩ። ዘመርቲ ከምኡ ኢሎም ዘሚሮም፣ ልክዕ እኽእለሉ እዩ እግዚኣብሔር። ሃሌሉያ። ከመይ ገይሩ ከም ዘድሕን እግዚኣብሔር ይኽእለሉ። ከመይ ገይሩ ከም ዘውፅእ እግዚኣብሔር ይኽእለሉ። ከመይ ገይሩ ከም ዝፍውስ እግዚኣብሔር ይኽእለሉ። ከመይ ገይሩ ከም ዝባርኽ እግዚኣብሔር ይኽእለሉ። ከመይ ገይሩ ከም ዘልዕል እግዚኣብሔር ይኽእለሉ። እግዚኣብሔር ይኽእለሉ እዩ። ከኣሊ ዝኾነ ኣምላኽ እዩ። ይከኣሎ ሓደ እግዚኣብሔር ኣምላኽ ደኣ እምበር ካልእ ዝከኣሎ ወላ ሓደ የለን። ሓቀይ? የሱስ ክርስቶስ ጎይታ እዩ። ኩሉ ፈርከሽከሽ ይብል ኣሎ። እግዚኣብሔር ግን ንዘለኣለም ዝነብር ህያው ኣምላኽ እዩ። ክብሪ ንኣምላኽ ይኹን። ረድኤትና እንቋዕ ብሰብ ኣይኮነ። ሰብ ትማሊ ይከኣሎ ተባሂሉ ሎሚ ፈርከሽከሽ ክብል ይኽእል እዩ። እግዚኣብሔር ግን ንዘለኣለም ዝነብር ህያው ዝኾነ ኣምላኽ እዩ። ሃሌሉያ። That's why መጽሓፍ ቅዱስና ረድኤቱ በቲ ሰማይን ምድርን ዝኾነ ኣምላኽ ክብለና መጽሓፍ ቅዱስ። ሰማይን ምድርን ዝገበረ እግዚኣብሔር፣ ሰማይን ምድርን ዝገበረ እግዚኣብሔር ንምርዳእና ኣይጨንቆን እግዚኣብሔር፣ ንምሕጋዝና ኣይጨንቆን እግዚኣብሔር። ዝወደቕና ወላ ንውደቕ፣ ዝኾንና ወላ ንኹን፣ እግዚኣብሔር ንምልዓልና ኣይጨንቆን እዩ። እግዚኣብሔር ኣይጨንቆን እዩ። እግዚኣብሔር ሰማይን ምድርን ዝገበረ እዩ። ክንሓስቦ ከለና ህድእ በል እሞ እንታይ ግበር ኢሉ? ህድእ በል እሞ ኣነ ኣምላኽ ምዃነይ ኣስተውዕል ኢሉ። ኣስተውዕል። ንምንታይ መስለኩም ከምኡ ኢሉ? ሰማይን ምድርን ዝገበረ እግዚኣብሔር ስለ ዝኾነ። ሃሌሉያ። ህድእ ክትብል ከለኻ፣ ኣብ ህድኣት ኮንካ ክትሓስብ ከለኻ፣ እንድሕር ደኣ ተረቢሽካ፣ ካብ ህድኣት እንድሕር ደኣ ወፂኻ፣ ንእግዚኣብሔር ኣይተስተውዕሎን ኢኻ። ኣብ ምርባሽ እንድሕር ደኣ ትርበሽ ሃሊኻ፣ ኤልያስ ሓቀይ ሓደ ግዜ ከምኡ ገይሩ ተረቢሹ፣ ኤዛቤል ምስ ጎየየቶ፣ ነዚ ትማሊ እግዚኣብሔር ተኣማሚኑሉ ኣብ ቅድሚ ክንደይ ዝተመክሓሉ እግዚኣብሔር ሲ ኣብ ምርባሽ ስለ ዝኣተወ፣ በቃ ስለ ዝተረበሸ ንእግዚኣብሔር ስሒትዎ። ኤዛቤል ምስ መጸቶ ወረቐት ጌራ እያ ከማን ኣፈራሪሃቶ። ኣፈራሪሃቶ ሃዲሙ ኸይዱ። በቃ ኣነስ ካብ ኣቦታተይ ኣይበልጽን እየ እሞ ውሰደኒ፣ ውሰደኒ ኮይኑ ጸሎቱ። እግዚኣብሔር ግን ይኽእል እዩ። That's why መጽሓፍ ቅዱስ ኢሉ ህድእ በል እሞ ህድእ በል። ኣነ መን ምዃነይ ኣስተውዕል፣ ኣምላኽ ምዃነይ ኣስተውዕል ኢሉ። ኣምላኽ ምዃነይ፣ ስም እግዚኣብሔር ይባረኽ። ኣብ ኩሉ ከም ዝመልኽ፣ ከኣሊ ምዃነይ፣ ገለ ዝጨንቀኒ ነገር ከም ዘየለ ኣስተውዕል ኢሉ። ስም እግዚኣብሔር ይባረኽ። ህድእ በል እሞ ኣነ ኣምላኽ ምዃነይ ኣስተውዕል ኢሉ። ረድኤትና በቲ ሰማይን ምድርን ዝገበረ እግዚኣብሔር ይብለና መጽሓፍ ቅዱስ። ሰማይን ምድርን ዝገበረ እግዚኣብሔር። እዚ እንድሕር ደኣ ኣስተውዒልናዮ ኣሕዋተይ፣ እዚ እኹልን ተረፍን እዩ ንዓና ኣሕዋተይ። ምስክሩ እግዚኣብሔር እቲ ክረዳኣና ምስክር እኮ እዩ ድህበና ዘሎ። ምስክር ኣነስ ሰማይን ምድርን ዝገበርኩ እግዚኣብሔር እዩ። ዳዊት ንሱ ይስተውዕል እዩ። ዳዊት ንሱ ስለ ዘስተውዓለ እዩ እግዚኣብሔር ከምኡ ኢሉ ዝምረሉ ዘሎ። ሰማይን ምድርን ክገብር እግዚኣብሔር ዘይጨነቆ ንዓይ ክረድእ ኣይጨንቆን ኢሉ። ስለዚ ረድኤተይ ብመን ኢሉ? በቲ ሰማይን ምድርን ዝገበረ እግዚኣብሔር። ክብሪ ንኣምላኽ ይኹን። ሰማይን ምድርን ዝዘርግሐ፣ ደከዋወነ እግዚኣብሔር፣ ደቆመ፣ ዝደኮነ እግዚኣብሔር ንዓይ፣ ዋ፣ ስም እግዚኣብሔር ይባረኽ። ኩሉ ተኣኪቡ ሲ ከም ኣብ ዕትሮ ሓንቲ ንጣብ ማይ እዩ። ወላ ሓንቲ ነገር የብሉን። እግዚኣብሔር ግን ሰማይን ምድርን ዝገበረ እግዚኣብሔር ክገብር ይኽእል እዩ። እግዚኣብሔር ክረድእ ይኽእል እዩ። ኩሉ ይኽእለሉ እዩ እግዚኣብሔር። ስም እግዚኣብሔር ይባረኽ። ስለዚ ዕንትና ኩሉ ሳዕ ናብኡ ከነልዕል ዝግባኣና። እስኪ ብዛዕባ ጸሎት ቁሩብ ሎማዓንቲ ክንመሃር ኢና። የሱስ ክርስቶስ ጎይታ እዩ። ረድኤትና ንሱ ስለ ዝኾነ። ዘጸኣት ምዕራፍ 2፣ ዘጸኣት ምዕራፍ 2 ጥቕሲ 23 ስጋብ 25 ከነብብ እሞ ብኡ ቢልና እውን ጎይታ ዝብለና ነገር ክንመሃር ኢና። ኮነ ድማ ድሕሪ ብዙሕ መዓልቲ ንጉስ ግብፂ ሞተ። ደቂ እስራኤል ከዓ ካብ ባርነቶም እተላዕለ እህ በሉ፣ ጨርሑ ድማ። እቲ ኣውያቶም ብዛዕባ ባርነቶም ከዓ ናብ ኣምላኽ ደየበ። ኣምላኽ ድማ ቁዝምኦም ሰምዐ። ኣምላኽ ከዓ ነቲ ምስ ኣብርሃምን ምስ ይስሐቅን ምስ ያዕቆብን ዝኣተዎ ኪዳን ዘከረ። ኣምላኽ ድማ ናብ ደቂ እስራኤል ረኣየ። ኣምላኽ ከዓ ህልዋቶም ፈለጠ ይብለና። የሱስ ክርስቶስ ጎይታ እዩ። ኣብዚ ክፍሊ ኩልና ከም ንፈልጦ ደቂ እስራኤል ድሕሪ ብዙሕ ምረት ምስ ተሸገሩ፣ ምስ ጸበቦም ዝጸለይዎ ጸሎት እዚ። ካብ ምረቶም ዝተላዕለ ናብ ኣምላኽ ጨርሑ እዩ ድብለና። ኮነ ድማ ብድሕሪ ብዙሕ መዓልቲ ንጉስ ግብፂ ሞተ። ደቂ እስራኤል ከዓ ካብ ባርነቶም እተላዕለ፣ እቲ ባርነቶም ኣዝዩ ክፉእ ስለ ዝነበረ፣ ኣዝዩ ስለ ዝመረሮም፣ ኣዝዩ ስለ ዝጨነቖም፣ ትንፋስ ስለ ዝሰኣኑ ካብ ምረቶም ዝተላዕለ እብለና። ማለት ሓደ ሓደ ግዜ ምረትን ሽግርን ኩሉ ግዜ ኮላ ተዘይበልናዮ የቕርበካ እዩ ናብ እግዚኣብሔር፣ የጠምተካ እዩ። ምስ ጨነቕካ፣ የማነ ጸጋም ትረድኦ ምስ ሰኣንካ፣ ድሕሪት ቅድሚት ትሪኦ ወይ ድማ ዝድግፈካ ወይ ድማ ከም ዝግበር ኢሉ ድመርሓካ ምስ ሰኣንካ፣ ዳውካ ከይፈተኻ ናብ ላዕሊ ከተብል ይገብረካ እዩ ሓደ ሓደ ግዜ መጻብቦ ምስ ኣተኻ። ስለዚ ደቂ እስራኤል ልክዕ ከምኡ ነገር ኮይኖም፣ ቅድሚኡ ጥዒምዎም ነይሩ፣ ድሓር ግን ኣብዚ ነገር እዚ ልክዕ እዩ። ምስ ጨነቐና ንእግዚኣብሔር ክንዝክሮ ጽቡቕ ኣይኮነን። ጸሎት ኩሉ ሳዕ ህይወትና ክኸውን እዩ ድግብኦ። ጸሎት ህይወትና ክኸውን እዩ ድግብኦ። ኣዘውቲርኩም ኩሉ ሳዕ እንታይ ግበሩ እዩ ዝብለና መጽሓፍ ቅዱስ? ጸልዩ። ከየባተኹ ክጽልዩ ከም ዘለዎም ክምህሮም ምስ ደለየ ድማ ኣብለና። ማለት ከየባተኽካ ኩሉ ሳዕ ክጽለ ዘለዎ ነገር እዩ ዳ፣ ክውሰድ ዘለዎ ህይወት ድኾነ ነገር እዩ ዳ ጸሎት እምበር ምስ ጨነቐካ ድግበር ነገር ኣይኮነን። ምስ ጨነቐካ ወይ ምስ ጸበበካ እዳውካ ተልዕለሉ ነገር ኣይኮነን። ህይወትና እዩ ኩሉ ሳዕ ክኸውን ድግብኦ። ግን ሓደ ሓደ ግዜ ድማኒ እንድሕር ደኣ ኮይኑ ከዓ ኣብ መጻብቦ ምስ ኣተኻ እውን፣ መጻብቦ ሓደ ሓደ ግዜ እውን ዳውካ ከም ተልዕል ናብ እግዚኣብሔር ከም ትድገፍ እውን ይገብረካ እዩ። ገለገለ እውን ኣሎ፣ ዋላ ጨኒቑ ዋላ ኩሉ እንታይ ዝበሃል ኮይንዎ ከሎ እምኒ ድኾነ ከዓ ኣሎ። ገሊኡ ከዓ ፈጺሙ በቃ ከምዚ የሱስ ክርስቶስ ዝበሎ፣ የሱስ ክርስቶስ እንታይ ኢሉ? ኣልቀስናልኩም ኢሉ፣ ኣይበኸኹምን። በገና ይወቃዕናልኩም ኢሉ፣ ኣይሳዕሳዕኩምን። ኣብቲ የለኹም፣ በቃ ምስ ኩሉ እንታይ እዩ፣ ሳዕስዒት ደምደም ኢልና ተሳዕሳዕናልኩም የለኹምን። ኣብ ኩሉ የለኹም፣ ሰነስ የብልኩምን ኢሎም። ኣብቲ ሰነስ የብልኩምን። ኣብቲ መንፈሳዊ ዓለም ሲ እቲ ጠፊኦም ኣብ ኩሉ። ኣብ ምንታይ ጥራሕ እዮም ዘለዉ? የሱስ ክርስቶስ መጺኡ በላዕን ሰታይን ዓርኪ ተጋውትን ይብልዎ። ዮሃንስ መጥመቕ ከዓ መጺኡ እንታይ ኢሎሞ ንዑ ኸ? ይጸውም ብዙሕ ስለ ዝነበረ ጋኔን ኣለዎ ኸ ኢሎሞ ንዑ ኸ። ዕብር ኢሉ ግዲ ነይሩ ኮይኑ፣ ጾምን ጸሎትን ብዙሕ ስለ ዝነበረ ግዲ ኮይኑ፣ እዚስ ጋኔን ኣለዎ ገለ ኢሎሞ ኸ ንዑ። የሱስ ክርስቶስ ከዓ ምስ ኩሉ ሸሻሉ ምስ ኮነ ምስ ረኣይዎ ከዓ ዝዳ ኢሎም ከዓ እንታይ ዝበሃል ገይሮሞ። ሕጂ ኣብ ምንታይ እዮም ዝርከቡ? ኣብ ምጉርምራም፣ ኣብ ምሕማይ፣ ኣብ ገለመለ በለካ ለኽዓካ ገለ፣ ኣብ ወረታት፣ ኣብ ከምዚ ይስቕልካ በቃ፣ ምንቃፍ፣ ምክሳስ፣ ገለመለ ዝኣመሰለ ነገር እዮም ዝርከቡ እምበር ኣብቲ መንፈሳዊ ዓለም ኣስተውዒሎም ነቲ መንፈስ ፈለው ዝገብሩ ኣይነበሩን። ኣብ ገለ ሰንስ ኣይነበሩን። ኣብ ሕሜታ ቀዳሞት፣ ኣብ ምልዕዓል፣ ኣብ ገለ ዝኾነ ነገር ገዲፎም እቲ ህልው ክኸውን ድግብኦ፣ ክዝረብ ድግብኦ ነገር፣ እቲ ቫልዩ ክወሃቦ ድግብኦ ነገር ገዲፎም ስቕ ኢሎም በቃ ንኹሉ ነቲ ነቕፍዎ። ምስ ሓደ ወገን ከማን እንተዝኾነስ ቁርብ ምስቲ ገለ ክትብሎ ትኽእል ኢኻ። ምስ ኩሉ የለውን። በገና ወቃዕናልኩም ኣይሳዕሳዕኩምን ኢሎም፣ ኣልቀስናልኩም ከዓኒ ኣይበኸኹምን፣ ምስ ኩሉ የለኹምን ኢሎም። ዮሃንስ መጥምቕ ከምቲ ጥራሕ ኢኹም ደለኹም ኢሎም። ገሊኡ ኣሎ ኸዓ ወላ ጭንቕ ኢልዎ ወላ ብዙሕ ነገር ከዓ ሰንስ ዘይብሉ ኩሉ ከዓኒ ናብ ኣምላኽ ፈጹም ዘይቀርብ መመሊሱ ከዓ እንዳገደደ ድኸይድ ድማ ኸ ኣሎ። ካብ ከምዚ መቸም እግዚኣብሔር ይሰውረና። እግዚኣብሔር ይሰውረና። ክብሪ ንኣምላኽ ይኹን። ነገር ግን ጽብብ ምስ በለካ ኣብ ራእይ ዮሃንስ ከምኡ ብለና ምስ ሓቀይ ካብቲ ምረት ዝተላዕለ ምስ መረሮም ብዙሕ ነገር፣ ውርደት ኣብ ርእሲ ውርደት ምስ ኮኖም ሓውን ዲንን ብዙሕ ነገር ምስ ወረደ ኣብዚ ዝወርድ ነገር ዝነበረ በረድን ገለን ገይሩ እግዚኣብሔር ምስ ቀጽዖም ካብቲ ምረቶም ዝተላዕለ መሊሶም መልሓሶም ይሕይኹ ነይሮም ገለ ናብ ኣምላኽ ክንዲ ዝምለሱ ስብለና ነቲ ኣብተን መዓልታት ስልጣን ዘለዎ ኣምላኽ እንታይ ገበርዎ ብለና በቃ ጸሪፎም ከምዚ ኣሎ ገሊኡ ክንዲ ምስ ጨነቐካ መሊስካ ክንዲ ዳውካ ተልዕል በቃ ኣብ ኩሉ ደየ የለ ስቕ ኢሉ በቃ ገለ ኣሎ። ገሊኡ ኸዓ ስጋብ ኣብታ ርእሱ ትመጾ ስጋብ ኣብታ ርእሱ ምስ መጾቶ ጥራሕ ዝበራበር ከ ኣሎ። ገሊኡ ኳሕ ምስ ኣበለቶ ይበራበር ስጋብ ኣብታ ርእሱ ግን በቃ ሰላም እዩ ዘሎ ኩሉ ዓዲ። ሰላም ኣይኮነን ዘሎ ዙርያኻ ርአ። የሱስ ክርስቶስ ጎይታ እዩ። ስለዚ ደቂ እስራኤል ልክዕ ከምዚ ዓይነት ሓሳብ እመስል ቅድሚኡ ጥዒምዎም ነይሩ፣ መችይዎም ነይሩ። ምክንያቱ ዮሴፍ ስለ ዝነበረ፣ ድሕሪ ቅድሚ ንዮሴፍ ዘይፈልጥ ንጉስ ቅድሚ ምምፅኡ ዮሴፍ ስለ ዝነበረ፣ ዮሴፍ ረድኦም ድግፎም ስለ ዝነበረ፣ ምድሪ ከም ድሌቶም ነይርዎም። ኩሉ ካብቲ ብርትዐ ናይቲ ጥሜት ዝተላዕለ እንታይ ገብሩ ነይሩ እቲ ህዝቢ መስለኩም? ምድሩ ሸይጡ፣ ጥሪቱ ሸይጡ፣ ገንዘቡ ወድዩ፣ ኢቭን ህይወቱ ሂቡ ሕሊፉ ንንጉስ። ንሕና ካብ ሕጂ እኒኦ ባሮት እግዚኣብሔር፣ ባሮት ንጉስ ኢና ኢሎም ሕሊፎም ሂቦም ህይወቶም ኢቭን ከይተረፉ፣ ዘለና ኩሉ ዝተረፈና የለን፣ መግቢ ጥራሕ ሃበና ኢሎም። ስጋዕ ከምዚ ክኸውን ከሎ ደቂ እስራኤል ግን በቃ ኣብ ዙርያኦም ሰላም ስለ ዝነበረ፣ ዮሴፍ ስለ ዝነበረ፣ እኽሊ ከከም ብዝሒ በቤቶም ወሃቦም ነይሩ። ምድሮም፣ ጥሪቶም፣ በቃ ኩሉ ስፋሕፊሖም ስለ ዝነበሩ፣ ዳርጋ ኣብ ቤት ንጉስ ዓይነት ይነብሩ ስለ ዝነበሩ ኣምላኽ ተረሲዑ። ኣምላኽ ተረሲዑ። ንኣምላኽ ንድሕሪት ገይሮሞ። ኣምላኽ ኣቦታቶም ኣብርሃም፣ ይስሐቅ፣ ያዕቆብ ንድሕሪት ገይሮሞ። እዚ ኩሉ ዘውረሶም፣ እዚ ኩሉ ዝባረኾም፣ ዘጸበቖም እሱ ምዃኑ ዘንጊዖም። ዮሴፍ ንጉስ ስለ ዝኾነልና እምበር፣ ዮሴፍ ይንገስ በቃ ይባረኸልና ጥራሕ ኮይኑ ነገሮም። ዮሴፍ ግን እግዚኣብሔር ባዕሉ ዮሴፍ ግን ርድኦ ነይሩ፣ ለባም ሰብ እዩ ነይሩ። ክብሪ ንኣምላኽ ይኹን። ዮሴፍ ርድኦ ነይሩ። እቲ መወዳእታ ኣቦ ምስ መተ እንታይ ኢልዎ መስለኩም? ምሕረት ክሓትዎ ኢሎም ምስ መፁ፣ በጃኻ ኣቦኻ እኮ ኣቦናሲ ከይትቐትሎም ሕድርኻ ኢሉ ኢልካ ነይሩ ገለ ክብልዎ ከለዉ እንታይ ኢልዎም ንሱ? ኣምላኽ ነዘን መዓልታት ኢሉ እዩ ቀቅድሜኹም ዝለኣኸኒ ኢልዎ። የሱስ ክርስቶስ ጎይታ እዩ። ኣምላኽ ነዘን መዓልታት ኢሉስ ቀቅድሜኹም ልኢኹኒ እምበር፣ በቃ ኣነ ስልጣን ስለ ዝሓዝኩ ኢለሲ፣ ሕጂ ወይ ስለ ዝቐንዓኒ ኢለስ ዘበላሽዎ ነገር ድገብሮ ነገር የለን። ኩሉ ካብ እግዚኣብሔር ኢሉ ንእግዚኣብሔር ክብሪ ሂቡ። የሱስ ክርስቶስ ጎይታ እዩ። ንሳቶም ግን በቃ ክዛነዩ ካብኡ ጀሚሮም ገለ፣ ደሓር ግን ናብ እግዚኣብሔር ዘጠምት ብዙሕ ነገራት ምስ ሓለፉ፣ ምስ ጨነቖም፣ ምስ ጸበቦም ግና ወላ ትንፋስ ስለ ዘይነበሮም ናብ ኣምላኽ ዝጽልይሉ ግዜ እውን ኣይነበሮምን። ካብቲ ምረቶም ዝተላዕለ ፈርዖን ድመተላ መዓልቲ ምስ ተረኽበት ግን ፈርዖን ኣይ ቲንክ ከምዚ ናይ ቀብሪ ግዜ ድያ ዋላ እስትንፋስ ካልእ ንጉስ ስጋዕ ዝትካእ ቁሩብ ጋብ ረኺቦም መስለኒ ናይ ዕረፍቲ። ኦፍ ኮርስ ፈርዖን ዝኣክል መይቱ ንጽባሒቱ ስራሕ ድኸዱ ኣይመስለንን። ኣብኣ ካብቲ ዕረፍቲ ስለ ዝረኸቡ ኮነ ድማ ድሕሪ በዘን መዓልታት ንጉስ ግብፂ ሞተ። ደቂ እስራኤል ካብ ምረቶ ኣብታ ዝመተላ ሰዓት በቃ ቁሩብ ጋብ ረኺቦም በሉ ጨርሑ ድማ ይብለና። እቲ ኣውያቶም ብዛዕባ ባርነቶም ከዓ ናብ ኣምላኽ ደየበ። ኣምላኽ ድማ ቁዝምኦም ሰምዐ። ኣምላኽ ከዓ ነቲ ምስ ኣብርሃምን ምስ ያዕቆብን ዝኣተዎ ኪዳን ዘከረ። ኣምላኽ ድማ ናብ ደቂ እስራኤል ረኣየ። ኣምላኽ ከዓ ህልዋት ደቂ እስራኤል ፈለጠ ይብለና መጽሓፍ ቅዱስ ክዛረብ ከሎ። ሽዑ ተበራቢሮም ናብ እግዚኣብሔር ምሰል እግዚኣብሔር ኩሉ ሳዕ ሬዲ ነይሩ። ክሳዕ መዓስ? ክሳዕ ንሳቶም ናብኡ ዝምለሱ፣ ክሳዕ ንሳቶም ናብኡ ዝጥምቱ፣ ክሳዕ ንሳቶም ናብኡ ኣትኩልቶም ዝገብሩ፣ ኣፎም ሃህ ዘብሉ ናብ እግዚኣብሔር፣ ጽምኣቶም ናብ እግዚኣብሔር ክሳዕ ዘለሉ እግዚኣብሔር ሬዲ ነይሩ ቅድሚኦም። ድልው ነይሩ። ንሳቶም ግን መጽሓፍ ቅዱስ እንታይ ይብለና? ኣምላኽ ነቶም ዘፍቅሩ፣ ምሳሌ ክዛረብ ከሎ እንታይ ኢሉ? ኣነ ነቶም ዘፍቅሩኒ ኣፍቅሮም ኢሉ። እቶም ኣንጊሆም ዝደልዩኒ ኸ እንታይ ይገብሮም? እርከበሎም ኢሉ። ኣንጊህ እንድሕር ደሊኻዮ እግዚኣብሔር ይርከበልካ። ንኣምላኽ ቅረብዎ ኢልና። ንሱ ኸ ክቐርበኩም እዩ። ተቐሪብካዮ ዝቐርብ ኣምላኽ እዩ። ስም እግዚኣብሔር ይባረኽ። ድሕር ደይደሊኻ ግን እግዚኣብሔር ኣምላኽ ናይ ፍቓድ ኣምላኽ ስለ ዝኾነ፣ ናይ ፍቓድ ኣምላኽ ስለ ዝኾነ፣ እንድሕር ዳ ደይደሊኻዮ፣ እንድሕር ዳ ደይጸሊኻ፣ ረድኤት እንተዘይደሊኻ፣ ኡይ ተዘይልካ ናብ እግዚኣብሔር፣ እግዚኣብሔር ከዓ ረዳእ ክንሱ፣ ነገር ግን ናይ ፍቓድ ኣምላኽ ስለ ዝኾነ እግዚኣብሔር ወላ ሓንቲ ይገብርኒ። ስለ ዘይክእል ደይኮነስ ናይ ፍቓድ ኣምላኽ ስለ ዝኾነ እግዚኣብሔር ናይ ፍቓድ ኣምላኽ ስለ ዝኾነ። ስለዚ ኣነ ነቶም ዘፍቅሩኒ ኣፍቅሮም፣ እቶም ኣንጊሆም ዝደልዩኒ ኸ ርከበሎም። ኣንጊሆም ተደልዮምኒ ርከበሎም፣ እንተዘይደልዮምኒ ኸ ፍቓዶም ኣይግህስን ኢሉ። ንኣምላኽ ቅረብዎ ኢልና መጽሓፍ ቅዱስ ስለ ዝተረድአ ያዕቆብ፣ እሱ ድማ ክቐርበኩም ኢልና። ናይ ፍቓድ ኣምላኽ ስለ ዝኾነ። መጽሓፍ ቅዱስ ኣብ ማቴዎስ እውን ክዛረብ ከሎ ከምዚ ኢሉ፣ ለምኑ ክትቅበሉ ኢሉ፣ ድለዩ ክትረኽቡ፣ ማዕጾ ኳሕኳሕ ኣብሉ ድማ ክኽፈተልኩም። ንምንታይ? ዝደለየ ዝለመነ ይቕበል፣ ዝደለየ ይረክብ፣ ማዕጾ ኳሕኳሕ ዘበለ ድማ ይኽፈተሉ ስለ ዝኾነ። ስም እግዚኣብሔር ይባረኽ። ከምዚ ኢልና ናብ እግዚኣብሔር እንድሕር ዳ ቀሪብና፣ ብዙሕ ኣብ ዙርያና ድኸውን ደሎ ማለት ናይ ዓድና ነገር ናይ ሃገርና ብኡ ደይሓመመ ደሎ ይመስለኒ። ኩሉ ነገር ካብ ዕለት ናብ ዕለት እንዳገደደ ይኸይድ፣ ካብ ዕለት ናብ ዕለት እንዳኸፍአ ይኸይድ። በቃ ይሓይሽ ተበልካዮ ብዙሕ ነገራት ይኸውን። ረድኤትና እግዚኣብሔር ጥራሕ፣ ረድኤትና እግዚኣብሔር ጥራሕ። ናይ ብሓቂ ዝረድእ እግዚኣብሔር ጥራሕ እዩ። እግዚኣብሔር ተረዲእዎ ጥራሕ እዩ ሰብ ብሓቂ ክርዳእ ድኽእል፣ ክርዳእ ድኽእል። ብሰብ ዝመፀ ናይ ሰብ ዝኾነ ደገፍ፣ ናይ ሰብ ናፅነት ኣብ ባርነት እዩ ዝእትወካ። ሰብ ናፅነት ከውፃልካ ኣይክእልን እዩ። ሰብ ናፅነት ከውፃልካ ዝመስል ነገራት ክገብር ይኽእል እዩ፣ ንቁሩብ ግዜ እዩ። ኣብ ባርነት ኢኻ። ኣምላኽ ናፅነት እንድሕር ዳ ኣውፂእካ ግን ወዱ ሓራ ዘውፅኦ ጥራሕ እንታይ ንሱ ውፁእ ዝኾነ ሓራ፣ እሱ ዘውፅኦ ጥራሕ እዩ ውፁእ ሓራ። ናይ ሰብ ዝኾነ ረድኤት ግዝያዊ እዩ። ናይ ሰብ ዝኾነ ሰላም፣ ናይ ሰብ ዝኾነ ደገፍ ግዝያዊ እዩ። ኣምላኽ ነፃ ተውፂእና ግን ውፁኣት ሓራ ኢና። ማንም ክዓፅወና፣ ማንም ክኣስረና ዝኽእል ወላ ሓደ የለን። እዳውና ናብ እግዚኣብሔር ከነልዕል ይግባኣና። ናብ ኣምላኽ ክንጨርሕ ይግባኣና። ናብ ኣምላኽ ክንውከል ይግባኣና። ገጽ ኣምላኽ ክንደሊ ይግባኣና። ውይ ክንብል ይግባኣና ኣብ ቅድሚ እግዚኣብሔር። ምክንያቱ ረድኤትና ዝተረፈና እግዚኣብሔር ጥራሕ እዩ። ካልእ ወላ ሓደ የለን። ከምዚ ዓይነት ህልቂታት ካብ ዕለት ናብ ዕለት ዝኸይድ ደሎ ኣብ ካልእ ደሎ ኮይኑ ይስማዓንን። ብዙሕ ነገራት ብዛዕባኡ ጽቡቅ ጌርና ኩላህና ስለ ንፈልጥ ክዝርዝሮ ይደልን እየ። ነገር ግን ብሓቂ ግን ኣብ ቅድሚ እግዚኣብሔር ምጽላይ የድልየና። ከምዚ ደቂ እስራኤል ዝነበርዎ እሱ ንትምህርቲ ናይ መጽሓፍ ቅዱስ ኩሉ ንምንታይ ናይ ተጻሒፉ ዝብለና? ንትምህርቲ ናይ ተጻሒፉ። እዚ ንትምህርቲ ናይ ምስ ጨነቖም ኩሎም ኣቦታትና መጽሓፍ ቅዱስ ዘለዉ ኩሎም ህዝቢ ኣምላኽ ምስ ጨነቖ ግለሰብ ይኹን ብሕብረት ይኹን ብሃገር ደረጃ ይኹን ኩላቶም ናብ እግዚኣብሔር እዮም ድጎዩ ነይሮም። ሓቀኛ ዝኾነ ፍትሒ ረኺቦም፣ ዘለኣለማዊ ዝኾነ ፍትሒ ረኺቦም ሒዞም ዝተመላለሱ ናብ እግዚኣብሔር ዝጎየዩ ጥራሕ እዮም። ናብ እግዚኣብሔር ዝጨርሑ ጥራሕ እዮም። ናብ እግዚኣብሔር ዘወዩ ጥራሕ እዮም። ናብ እግዚኣብሔር ኣእዳዎም ዘለዓሉ ጥራሕ እዮም። እግዚኣብሔር ጥራሕ ሓቀኛ ዝኾነ ፍትሒ ከውፅእ ዝኽእል። የሱስ ክርስቶስ ጎይታ እዩ። ረድኤትና ብመን እዩ? እግዚኣብሔር። ኣብ ኣኽራን ጠሚትና ኢሉ፣ ኣኽራን ግን እንታይ ሃቡና ኢሉ? ዘይተጸበናዮ ድምፂ ስምዑና። ልዕል ድበሉ ኣኽራናት ገለ ኣብዚ ውክል ተይለስ ክኸውለኒ ይኽእል እዩ፣ ከደግፈኒ ይኽእል እዩ፣ ከጸግዓኒ ይኽእል እዩ። እዙስ ዕብይ ድበለ እዩ፣ እዙስ ልዕል ድበለ እዩ፣ ከውሒ እዩ ገለ ዝተባህለ ኣኽራን ግን ዘይተጸበናዮ ድምፂ ኣስምዑና። መወከሊ ኢልና፣ መደገፊ ኢልና፣ መጸግዒ ኢልና፣ ምርኩስ ክኾኑና ኢልና ድግፍ ዘይተጸበናዮ ድምፂ ኣስምዑና ኢሉ። ስለዚ በቃ ሕጂ ዝተረፈና ንስኻ ጥራሕ ኢኻ ረድኤትና፣ ንስኻ ጥራሕ ኢኻ ኢሉ መጽሓፍ ቅዱስ። ካብ እግዚኣብሔር ኢልና መጽሓፍ ቅዱስ። ከምኡ ኢልና ንሕና እውን ኣእዳውና ከነልዕል ይግባኣና። ንትምህርትና እዩ ተጻሒፉ። ኩሉ ሓቀኛ ዝኾነ ፍትሒ ሒዞም ዝወፁ ናይ ኣምላኽ ሰባት ኣብ እስራኤል ብዙሕ ግዜ ተደጋገመ፣ ብዙሕ ሽግር ኣትዮም እዮም። ናብ ኣእዳዎም ናብ እግዚኣብሔር ከልዕሉ ከለዉ ግን ሓቀኛ ዝኾነ ፍትሒ ይረኽቡ ነይሮም። ናብ ሰብ ምስ ዝውከሉ ይወድቁ ነይሮም። ናብ እግዚኣብሔር ምስ ዝውከሉ ግን ሓቀኛ ዝኾነ ፍትሒ ሒዞም ይመላለሱ ነይሮም። ሓደ ግዜ ነህምያ እውን ኣብ ዘመን ናይ ነህምያ፣ I mean, sorry፣ ኣብ ዘመን ናይ ማርዶካይ መጽሓፍ ቅዱስ ከም ዝነግረና ሃማን ዝበሃል ትዕቢተኛ ዝኾነ ሰብ ተንሲኡ ኣብ ልዕሊ ደቂ እስራኤል። ትዕቢተኛ ዝኾነ ከምዚ ንሕና ደለናዮ ወይ ሃገርና ደለዎ ኩነታት ይመስል። ኩሉ ክሪኦ ከለኹ፣ ከጽንዖ ከለኹ እቲ ጥቕሲ እቲ ሓሳብ ትዕቢተኛ ዝኾነ ብጣዕሚ ክፉእ ዝኾነ ሰብ ተንሲኡ ንኹሉ እንዳስገደ፣ ንኹሉ እንዳመርከኸ ዝኸይድ ነበረ፣ ንኹሉ ፈጥፈጥ እንዳበለ ዝኸይድ ዝነበረ ጨካን ዝኾነ ሃማን ዝበሃል፣ I mean ማርዶካይ ዝበሃል፣ I mean ሃማን ጽቡቕ ኣለኹ፣ ሃማን ዝበሃል ሰብኣይ ተንሲኡ ይኸይድ ነይሩ። ኣየስተውዓለሉን ማርዶካይ። ማርዶካይ ናይ ኣምላኽ ሰብ ነይሩ፣ ንእግዚኣብሔር ጥራሕ ዝፈርህ፣ ኣብ እግዚኣብሔር ጥራሕ ዝውከል፣ ስም እግዚኣብሔር ጥራሕ ዝጽውዕ፣ ንእግዚኣብሔር ጥራሕ ዝሰግድ፣ ኣእዳዉ ናብ እግዚኣብሔር ጥራሕ ዘልዕል፣ ወላ ኣብ ዘመን ምርኮ ክንሱ፣ ኣብ ዘመን ምርኮ ክንሱ ብብዙሕ ነገር እንዳሓለፈ ከሎ፣ ነገር ግን ወላ ኣብ ኩስ ንእግዚኣብሔር ድእመን ሰብ ነይሩ። ንእግዚኣብሔር ድእመን ሰብ። ስም እግዚኣብሔር ይባረኽ። ኣብ ምርኮ እየ ዘለኹ እሞ እዛ ዘመን ከም ገለ ጌርና ንሕለፋ ገለ ድበሃል ነገር የለን። ስም እግዚኣብሔር ይባረኽ። ኣብ ክፉእ ዝኾነ ግዜ ክንሱ ዘሎ ክንሱ፣ ነገር ግን ኣእዳዉ ናብ መን የልዕል ነይሩ? ናብ እግዚኣብሔር። የሱስ ክርስቶስ ጎይታ እዩ። ኣብኡ ናብ እግዚኣብሔር ኣልዒሉ እንዳተጸበየ ከሎ ሓደ መዓልቲ እስኪ በል ኢሎም እቶም ኣብ ጎኑ ዝነበሩ ኣፈራሪሆሞ። እቲ ትብሎ ዘለኻ እግዚኣብሔር ጥራሕ እዩ ዝሰግድ ስለ ዝበሎም፣ ዝጸንዕ እንድሕር ዳ ኮይኑስ ክንርኢ ኢና ኢሎም ንሃማን ነጊሮምሉ። ሓደ ኣሎ ኣብዛ ኣፍ ደገ ዋርድያ፣ ካብዞም ወተሃደራት ደይሰግደልካ፣ ንዓኻ ደይጥምት፣ ናባኻ ዘይውከል፣ ክብሪ ደይህብ ንዓኻ ሓደ ኣሎ ኣብዚ ኢሎሞ። ንሱ ኸ መን ደኣ ኢሎም፣ ከበይ ዝበለ ዓሌቱ? ድሕሪ በቃ ኣዝዩ ትዕቢተኛ ጨካን ክፉእ ስለ ዝነበረ ምቕታል ንሃማን ንማርዶካይ ጥራሕሲ ከምዚ ንእሽተይ ኮይኑ ተራእይዎ። ንዑ ክቐትሎ ክእል እየ፣ ግን እዚ ንእሽተይ እዩ። ነዚ ዑ ጥራሕ ምቕታልሲ እዚ እንታይ ዝበሃል ኢሉ። ንመን ክቐትል ኣለኒ ኢሉ፣ ንዑ ጥራሕ ዘይኮነ፣ ዓሌት ኣይሁድ ዝበሃሉ ኩሎም ዲስትሮይ ክገብሮም ኣለኒ ኢሉ። ብጣዕሚ ጨካን፣ ትዕቢተኛ፣ መን ይኽልክለኒ? ድሌተይ ክገብር እኽእል ኢሉ። ንዑ ጥራሕ ምቕታልሲ ነዚ ንእሽተይ፣ በቃ እዚስ ንእሽተይ እዩ። ምስዚ ምትህልላኽ ወይ ነዚ ምቕታል ገለሲ፣ ገለ ኢሉ ኣዝዩ ንዕቕዎ። ምክንያቱ ዋርድያ ኣብቲ ኣፍ ደገ እዩ ኮይኑ ኩሉ ሳዕ፣ ኣቶ ወፀት እዮም ከዓ ክሰግድሉ ገለ ርኢ ስለ ዝነበረ፣ ድሌቱ ገብር ስለ ዝነበረ፣ ብትዕቢት ተነፊሑ ኣቱን ወፅን ስለ ዝነበረ፣ ኣይመሰሎን። ድወድቕ ኮይኑ ይመሰሎን። ድርከብ ኮይኑ ሓደ መዓልቲ ይመሰሎን። ግዜ ከም ዘለዎ ንኩሉ ኣይመሰሎን። ኩሉ ከምኡ ኢሉ ዝነብር ጥራሕ እዩ ድመስሎ ነይሩ። መጽሓፍ ቅዱስ ኢሉ ንኩሉ እንታይ ኣለዎ? ገግዚኡ ኣለዎ። ንኩሉ ገግዚኡ ኣሎ። ንኩሉ ገግዚኡ ኣሎ። ናይ ውርደት ግዜ ኣሎ፣ ናይ ክብረት ከዓ ግዜ ኣሎ። ሽዑ እቲ ተዋረደ ኸብር፣ እቲ ብትዕቢት ተነፊሑ መን ከማይ ዝበለ ከዓኒ መጽሓፍ ቅዱስ ይብለና። እዚ ኩሉ ሲ ኣነ ኢሉ፣ ግን ከርእየ ኢሉ ነዚ ንጉስ ነቡካድነጻር። ሳዕሪ ከብልዖ ኢሉ። የሱስ ክርስቶስ ጎይታ እዩ። ሳዕሪ በሊዑ፣ ከም እንስሳ ጸፊሩ፣ ዘጊፉ፣ በቃ ገላዕ እንስሳ ኮይኑ፣ ሓሰር በሊዑ፣ ሳዕሪ ገለ። ከምዚ ተራእዩ ይፈልጥኒ። ኣብ ኢድ ኣምላኽ ምውዳቕ መሰኪሕ ኣሕዋተይ። ኣብ ኢድ ኣምላኽ ምውዳቕ፣ ውይ! ኣብ ኢድ ኣምላኽ ምውዳቕ መሰክሕ እዩ። እግዚኣብሔር ጽቡቕ ገይሩ እዩ ደሰክሓካ። ኣብ ኢድ ኣምላኽ ምውዳቕ፣ መጽሓፍ ቅዱስ ከምኡ እዩ ዝብለና። ኣብ ኢድ ኣምላኽ ምውዳቕ መሰክሕ የሰክሓካ እዩ። ስለዚ ካብ ኢድ ኣምላኽ ቅድሚ ምውዳቕካ ኣብ መገዲ ከለኻ ምስ ሓውኻ እንታይ ግበር ኢሉ? ተዓረቕ በቃ። ቀልጢፍካ ንወዱኻ ሰዓምዎ ኢሉ። ቀልጢፍካ ክትዕረቕ ጥራሕ ኢኻ ዘለካ። እቲ ኣምላኽ ዝበለካ ክትገብር ጥራሕ። ኣብ ኢድ ኣምላኽ ምውዳቕ ክንደይ ዘሰክሕ እዩ። ክፉእ እዩ። ብጣዕሚ ሕማቕ እዩ። ሳዕሪ ከም ዝበልዕ ገይሩ፣ እንስሳ ቀይርዎ። ጽፍሩ ንጉስ ዝኣክል ዝነበረስ ጽፍሩ ስጋዕ ክቆርጽ ዘይክእል ገለ ዓይነት ገይርዎ እግዚኣብሔር። የሱስ ክርስቶስ ግን ጎይታ እዩ። ሄሮዶስ ከምኡ ኢሉ ሓደ ግዜ ኣነ እየ ዝገበርኩ፣ በቃ እዚ ድምፂ ምስ ተዛረበ ገለ በቃ ሞጎስ እግዚኣብሔር በዚሕሉ፣ እግዚኣብሔር ረዲእዎ፣ ጽቡቕ ነገር ምስ ተዛረበ፣ እቲ ህዝቢ ኸዝስ ድምፂ ኣምላኽ እምበር ድምፂ ሰብሲ ኣይኮነን ገለ ኢሉ በቃ ብጣዕሚ ምስ ኣኽበሮሲ ንኣምላኽ ክብሪ ስለ ዘይሃበ እንታይ ኮነ ብለና? ሓሲኹ ሞተ ብለና። ንኣምላኽ ክብሪ ስለ ዘይሃበሲ ሓሲኹ ሞተ። ምኽንያቱ እቲ ክብሪ እቲ ካብ ኣምላኽ፣ ኣምላኽ እዩ ሞጎስ ዝህብ ብሩኻት። ንሓጥኣንን ንጻድቃንን እንታይ ይገብር ኢልና? ዝናብ የዝንብ። ንሕሱማትን ንኽፉኣትን ንኹሎም ከዓ ንጽቡቕ ዝገብሩን ከዓ ዝናብ ፀሓይ ኩሉ ገብረሎም እግዚኣብሔር። ኩሉ ግን ክብሪ ንመን ክህብ ኣለዎ? ንጎይታ ክህብ ኣለዎ። እንተዘይኮይኑ ከምዚ ኮይኑ ሃማን ድማ ልክዕ ከምኡ። ምክንያቱ ኣነስ ድሌተይ መን ይኽልክለኒ ኢሉ ብትዕቢት ተነፊሑ በቃ፣ ከምዚ ክሳዕ ኣፍንጭኡ ተጠርኒቑ ከምኡ ዓይነት ላይፍ ነብር ስለ ዝነበረ መን ይኽልክለኒ ኢሉ ድሌተይ ክገብር ይኽእል እየ። ድሌቱ ክገብር ስለ ዝነበረ ኣብቲ ግዜ እቲ በቃ ማርዶካይ ነዚ እዚስ ንእሹ ገለ ኢሉ። እዚስ ንእሹ ንዑ ጥራሕ ኣይቀትሎን እየ። ንዕኡን ዓሌቱን ኣይሁድ ደበሉ ኩሎም ዲስትሮይ ክገብሩ ከጥፍኦም ኢሉ፣ ከጥፍኦም ኢሉ ብትዕቢት ፈኪሩ። ሰበይቱ ከዓኒ ከምኡ ኢሉ ምስ ተዛረበ ኣብ ቤተ ንጉስ ተዓዲሙ፣ እታ ታሪክ ስለ ንፈልጣ ሕፅር ሕፅር ከብላ። ሰበይቱ ግን ከምኡ ኢሉ ምስ ነገራ እንታይ ኢላቶ? እዚ ክትፃረሮ ሓሲብካ ዘለኻ፣ ክትሰቕሎ ሓሲብካ ዘለኻ ካብ ዓሌት ኣይሁድ እንድሕር ዳ ኮይኑ ጽቡቕ ኣይኮነን ንዓኻ ኢላቶ። ጽቡቕ ኣይኮነን ንዓኻ። ምኽንያቱ ህዝቢ ኣይሁድ ኣምላኽ ደለዎም ሰባት እዮም። ኣምላኽ ደለዎም ሰባት እዮም። ንሳቶም ፍሉያት ሰባት ገለ ቅልጽሞም ገጅፍ ስለ ዝኾነ ኣይኮነን፣ ወይ ሃብታማት ስለ ዝኾነ ኣይኮነን፣ ብዙሓት ስለ ዝኾነ ወይ ናይ ኩናት ዕሉማት ስለ ዝኾነ ኣይኮነን፣ ወይ ገለ ፍሉይ ዝኾነ ንጉስ ስለ ዘለዎም ኣይኮነን። ነገር ግን ኣምላኽ ዘለዎም ህዝቢ እዮም። የሱስ ክርስቶስ ጎይታ እዩ። እዚ ስለ ዘስተውዓለት ኣምላኽ ዘለዎ ህዝቢ እዩ፣ እዚ ህዝቢ እዚ። ኣምላኹ ድማኒ እንድሕር ዳኣ ተሲ ብቁጥዐ መሰክሕ እዩ። ስለዚ ምስ ኣምላኾም፣ ምስኦም ምትንኻል ማለት ምስ ኣምላኾም ምትንኻል እዩ። ስለዚ ገለ ከይተምጻልና ተጠንቀቕ ኢላቶ። እሱ ግን ኣይመሰሎን። ብትዕቢት ተነፊሑ፣ ብትዕቢት ተጠንኪሩ፣ በቃ ክሳዕ ኣፍንጭኡ በጺሑ ካልእ ስለ ዝነበረ ነዚ ኸጥፎ እየ ገለ ኢሉ በቃ ተሲኡ ዕንጨይቲ፣ በቃ ዕንጨይቲ እስኪ ግበሩለይ በቃ ኣብዚ ቅድሚት። ነቶም ካልኦት እንታይ ዝበሃል ገብሮም እየ፣ ነዚ ግን ዕንጨይቲ ገይረ ኣብዚ ቅድመይ እንዳረኣኹ ከንጠልጥሎ እየ ገለ ኢሉ። ዕንጨይቲ ብዚ ግበሩለይ፣ ጽባሕ ንጎ ክስቀል እዩ፣ ገለ ኢሉ ኩሉ ነገር ኣዳልዩ፣ ኣነ ኸዓ ክኸብረ ኢሉ ኸዓ ናብ ቤት ንጉስ ተዓዲሙ። የሱስ ክርስቶስ ጎይታ እዩ። ህዝቢ እስራኤል ግን እዚ ኩሉ ነገር ክኸውን ከሎ እንታይ ይገብሩ ነይሮም? እንታይ ይገብሩ ነይሮም? ከምዚ ኣነ ንስኹምን ዘለናዮም ኣምቢ ዝብሉ ነይሮም? ስራሕ እንዴ በቃ ከምዝን ከምትን ኮይኑ በቲ ኸዓ ገለ መለሲ ኣምቢዚ ገለ ብሉ ነይሮም? ነቲ ብጎንኹም ዘሎ ሕተትዎ። ደቂ እስራኤል ከም ዝኸውን ከሎ ኩሉ ነገራት ሲ ኣምቢዚ ሶሩ ዶ ብልዎ ነይሮም ንኣምላኽ በልዎ። ኣምቢዚ በልዎ፣ እጆኹም ተዛረቡ። ኣምቢዚ ሶሩ ዶ ብልዎ ነይሮም ንኣምላኽ? ኖ፣ ኣምቢዚ ኮኑ እንድብልዎ ነይሮም። ዋ፣ ሕጂ ውይ ተዘይኢሎም፣ ሕጂ ውይ ተዘይኢሎም፣ እታ ሰዓት እዚኣ ኣብዚኣ ውይ ተዘይኢሎም፣ ወላ ኣስቴር ኣብ ቤት ንጉስ ከላ ማርዶካይ ከምኡ ኢልዋ፣ ሓቀይ? እስኺ ኣብ ቤት ንጉስ እየ ዘለኹ እሞ፣ ኣብ ቤት ንጉስ ስለ ዘለኹስ ንዓይ ሰላም እዩ ዝቐርበንን ዝትንክፈንን የለን እንተ ደኣ ኢልኪ ኢልዋ። ማርዶካይ ንኣምላኹ ዝፈልጥ ብሩኽ ናይ ኣምላኽ ሰብ እዩ። ሃሌሉያ። ንእስራኤል ምድሓን ካብ ካልእ ክመጽእ ኢልዋ። እግዚኣብሔር ምድሓን ኣይጨንቆን እዩ። እንተ ብሒደት እንተ ብብዝሒ ምድሓን ናይ መን እዩ? ናይ እግዚኣብሔር እዩ ምድሓን። ነዛ መዓልቲ ምድሓን ኢልካ ኣብ ቤት ንጉስ መጺኺ እንተኾንኪ መን እፈልጥ? እግዚኣብሔር ከምጽእ ይኽእል እዩ። ንህዝቡ ከድሕን እዩ። እንተበቲ እንተበቲ ከድሕን እዩ እግዚኣብሔር። ትጽቢትና ሕጂ እውን ስኻ ቤት ንጉስ ስለ ዘለኽሲ ካባኺ ኣይኮነን ተስፋና፣ ካባኺ ኣይኮነን ትጽቢትና። ተኾነ ግን እቲ ክትገብርዮ ዝግባኣኪ ክትገብሪ እየ ዝብለኪ ዘለኹ እምበረይ፣ እስኺ ነጊስኪ ስለ ዘለኽስ ኣባኺ ተወከልኩ ከይመስለኪ። እስኽን ዓሌትክን ክትጠፍኢ ኢኺ ኢልዋ። እግዚኣብሔር ግን ምድሓን ንእስራኤል ካብ ካልእ ከምጸሉ ኢልዋ። ክግልበጥ እዩ ነገራት ኢልዋ። ኣብ ቤት ንጉስ ስለ ዘለኹስ ደሓን ገለገለ ይትበሊ፣ እግዚኣብሔር እዩ ዘድሕን፣ እስኺ ከይመስለኪ ኢልዋ። እዚ ምስ ተረድኣ ሽዑ ወላ ተሞትኩ ኢላ፣ ይሙት፣ ወላ ተሞትኩ ይሙት። እግዚኣብሔር በቃ ተረዲእዋ ነበር፣ ኣቢርዋ። ምክንያቱ ኣይእቶን እዩ፣ ዘንጊ ከይጸዋዓካ ንጉስ፣ ክትመውት ኢኻ፣ ገለ ምኽንያታት ነይርዋ። ደሓር ግን ጨኪና ንኣምላኻ ከም ትርዳእ ገይርዋ፣ መሊስዋ። የሱስ ክርስቶስ ጎይታ እዩ። ወላ ተሞትኩ ይሙት ኢላ። ወላ ተሞትኩ ይሙት፣ ኣነ ግን ክኸይድ እየ፣ ክኣቱ እየ፣ ኣነ ምስ ገረደይን ክጽልየ፣ ጾም ጸሎትን ክንሕዝ ኢና። እስኻ ድማ ንህዝቢ ኣይሁድ ንገሮም፣ ኩልኻትኩም ሰለስተ መዓልቲ ጾምን ጸሎትን ሓዙለይ፣ ኩላህና ጾም ጸሎትን ንእቶ፣ ንጸሊ፣ ንእግዚኣብሔር ንጸዋዕዮ ክርከበልና ኣብዚ ጉዳይ። ሽዑ ወላ ተሞትኩ ይሙት ክኣቱ እየ ኢላ፣ ንኣምላኸይ ሒዘ ኢላ። ኣምላኽ ብኡ ከምዚ ሚሳቅን ሲድራቅን ዓብድነጎን ዝበልዎ ኣምላኽና ምድሓን ይኽእል እዩ። የሱስ ክርስቶስ ጎይታ እዩ። እግዚኣብሔር ይኽእል እዩ፣ ኣይንጠራጠሮን እዩ ኢሎም። ይኽእል፣ እግዚኣብሔር ከድሕነና ይኽእል እዩ። ድሕር ዳ ፈትዩ ብኡ ክንሓልፍ ግን ክኸውን ይኽእል እዩ ኢሎም። ስም እግዚኣብሔር ይባረኽ። ካብ ዝጉር ሓዊ ግን ከድሕን ይኽእል እዩ። እሳ ኸዓ ልክዕ ከምኡ ዓይነት ዝመስል ሓሳብ እያ ትብል ዘላ። እግዚኣብሔር ይኽእል እዩ። ንእግዚኣብሔር ኣሚና ሒዛ ክትኣቱ ምዃና ድማ ጸሊለ ኢላ ኣትያ። ስም እግዚኣብሔር ይባረኽ። ኩሉ ህዝቢ ይጽሊ ነበረ ብለና መጽሓፍ። ኩሉ ይጽሊ ብጾምን ጸሎትን እንዳጸለየ፣ እግዚኣብሔር ንዓ ኣብዚ ጉዳይና ተረኸብ፣ እግዚኣብሔር ንዓ ልቢ ነገ እቲ ማሕተም ንጉስ ፈጺሙ ዘይልወጥ ዝነበረ ማሕተም እዩ። ብሩኻት፣ ፈጺሙ ይልወጥ እዩ። ብዝተፈላለየ ምኽንያት ፈጺሙ ይልወጥ እዩ። ክልወጥ ዘይከኣል ነገር እዩ። ንዳንኤል እቲ ንጉስ እንዳፈተዎ ከሎሲ ይፈትዎ ነይሩ። ሙሉእ ለይቲ ክካትዓሉ ሓዲሩ እቲ ንጉስ። ነገር ግን ብቐለቤቱ ማሕተም ዝተገብረ ስለ ዝነበረ ወላ ዝፈተዎ እንተፈተወካ ክልወጥ ኣይከኣልን እዩ። ኣምላኽ ተዘይፈትዩ። ዳንኤል እንዳፈተዎ ከሎ ሙሉእ ለይቲ ክካትዓሉ ሓዲሩ ገለ መወዳእታ ግን በቃ ኣይከኣለን። ኣብ ኣፍ ንጉስ፣ ኣብ ኣፍ ኣንበሳ ኣትዩ፣ እግዚኣብሔር ግን ኣፍ ኣናብስ ዓቢሱ ብደሓን ድማ ኣውፂዎ። ስም እግዚኣብሔር ይባረኽ። ክልወጥ ዘይከኣል ነገር እዩ። ልክዕ ከምኡ ዝኣመሰለ ነገር ንህዝቢ ኣይሁድ ማሕተም ዝተገብረ ኣብ ብዘሎ ቦታ ፋሕ ዝበለ ወረቐት ነይሩ። ንሱ ኸዓኒ ኣብ በብወገኑ በቃ ዘለዉ ኣይሁድ ይጥፍኡ። በዛ መዓልቲ እዚኣ ዕለትን ሰዓትን ነይራታ። በዛ ዕለት እዚኣ ኩሎም ኣይሁድ ኣብ ወወገኑ ዘለዉ ይቀተሉ ዝብል ልኡኻት ተሰዲዱ ነይሩ። እዚ ኩሉ ፋሕ ኢሉ ክንሱ፣ ነገር ግን እግዚኣብሔር ይኽእለሉ እዩ። እግዚኣብሔር ይኽእለሉ እዩ። ከመይ ገይሩ ከም ዘድሕን እግዚኣብሔር ይኽእል እዩ። እኽእለሉ። መዘምራን ጽቡቅ ገይሮም ዘሚሮም ኣለዉ። ዘመርቲ ትኽእለሉ ኢኻ ኢሎሞ። ይኽእለሉ እዩ እግዚኣብሔር ከመይ ገይሩ ይኽእል እዩ። ወላ ኣብ ናይ 0 ሰዓት እግዚኣብሔር ይኽእል እዩ። ይኽእል እዩ እግዚኣብሔር ብሩኻት። 0 እንዳተባህለሲ ሄሮዶስ ንያዕቆብ ዘሰየፈ ንጴጥሮስ ከዓ ጽባሕ ንግሆ እንዳተባህለስ ሕልሚ ድዩ ወላ ጋህዲ? የሱስ ክርስቶስ ጎይታ እዩ። ይኽእል እዩ። እግዚኣብሔር ይኽእል እዩ ብሩኻት። እግዚኣብሔር ይኽእል እዩ። ስለዚ ልክዕ ከምኡ ዝኣመሰለ ነገር ኣይሁድ ድማ ኣብ ከምዚ ነገር ተፈሪዶም ብዙሕ ነገር እንዳገበሩ ከለዉ ቢዚና በቃ ገለ ኢሎም ብብዙሕ ነገር ተመጣጢጦም። ልክዕ እዩ፣ ሓቂ እዩ። ብብዙሕ ነገር ንመጣጥ ንኸውን ኢና። ንኣምላኽ ግን ቢዚ ኣይትብሎን ኢኻ። ብናይ ኣምላኽ ነገር ዋእ፣ የሱስ ክርስቶስ ጎይታ እዩ። እታ ታይም ንሳ ጥራሕ። ስለዚ ናይ ግድን ክጽልዩ ስለ ዝነበሮም ብብርቱዕ ዝኾነ ጸሎት ኣብ ቅድሚ እግዚኣብሔር ቀሪቦም ክጽልዩ ከለዉ ንርኢ። ብርቱዕ ዝኾነ ጸሎት ንሳ ምስ ኣግራዳ ኣይሁድ እውን ማርደካይን ኩሎም እግዚኣብሔር ድማ ዝገበሮ ተኣምራት ከዓኒ ፍሉይ ዝኾነ ተኣምራት፣ ፍሉይ ዝኾነ ተኣምራት። ክኸብር ክነግስ ገለ ኢሉ እንዳሓሰበ ከሎ ኣብዚ ኣፍ ደገ ኣምላኽ እኮ ልክዕ ኢድ እግዚኣብሔር እያ ብሩኻት። ይመስለኩም ብድንገት ሃማንሲ ኣብቲ ኣፍ ደገ ገለ ዘወር ዘወር ይብል ነይሩ? ብድንገት ኣይኮነን። እግዚኣብሔር ግን በቃ ከዋርዶ ስለ ዝደለየ ምውራድ ስለ ዝጀመረ ብኡ እግዚኣብሔር ተንሲኡ ስለ ዝኾነ ኣብቲ ኣፍ ደገ ከብኪቡ ምፅዎ። ኣምላኽ ከዓኒ ንእሽተይ ኮይኑ ተራእይዎ። ስቕ ኢሉ ጥራሕ ንዕኡ ክሰቕሎሲ ንእሽተይ ከምቲ ንሱ ብትዕቢቱ ንሃማን ንማርዶካይ ንእሽተይ ኮይኑ ዝተራእዮ ንዕኡ ጥራሕ ምቕታል ንኹሎም ኣይሁድ ዳሓሰበ ንሱ ከዓ ስቕ ኢሉ እግዚኣብሔር ከዓ ክቐትሎ ጥራሕ ኣይደለየን። ኣሕሲሩ ዋሪዱ መን ምዃኑ ኣፍሊጡ ክሰቕሎ ስለ ዝደለየ እግዚኣብሔር ከርእዮ ስለ ዝደለየ በቃ ኣብቲ ከባቢ ዘወር ዘወር ከም ዝብል ኣብዚ ኣፍ ደገስ መን ኣሎ ኢሉ ንጉስ። ሃማን ኣሎ፣ ኣሚን ያ ሃማን ኣሎ ኢሎሞ። ንዕመ ፀውዕለይ ንጉስ ከኽብሮ ዝደለየሲ እንታይ ይገበረሉ ኢሎም። ንጉስ ከኽብሮ ዝደለየ እንታይ ይገበረሉ? እሱ ከዓ በቃ ካብ ንዓይ ንላዕሊ ደኣ ንጉስ ስስዐ መቸም ክኸፍእ መዓት እዩ። ስስዐ ኣብ ገለ እዩ ደእትወካ፣ ኣብ ገለ እዩ ደእትወካ። ሸተት እዩ ዘብለካ። ገለ ማኑ ሒዙ በቃ ከይተረድኦ በቃ ንጉስ ደኣ ካብ ንዓይ ንላዕሊ ድፈትዎ ወላ ሓደ የለን፣ ከኽብሮ ዝደሊ ካብ ንዓይ ንላዕሊ ወላ ሓደ የለን ኢሉ ከም ንርእሲኡ ገይሩ በቃ ኣብቲ ፈረስ ናይ ንጉስ፣ ክዳን ከዓ ናይ ንጉስ፣ ጫማ ከዓ ናይ ንጉስ ገለ ኢሉ በቃ ኩሉ ንጉስ ክኸውን እንዲ ሕልሙ፣ ንጉስ ክኸውን ስለ ዝኾነ ሕልሙ በቃ እቶም ዝኸበሩ ከዓ ድበሃሉ ገለ በቃ ንጉስ ገይሩ ስኢልዋ። በል ካባኻ ንላዕሊ ድኸብር ኣብዚ ገዛ ወላ ሓደ የለን እሞ ኢልዎ። እስኻ የሱስ ክርስቶስ ጎይታ እዩ። እስኻ ነዚ ኣብዚ ኣፍ ደገ ደሎ ማርዶካይ ድበሃል ሰብ ከምዚ ዝበልካሉ ሓንቲ ከየትረፍካ ሒዝካዮ ንጉስ ከኽብሮ ዝደለየ ሰብ ከምዚ ይገበረሉ እንዳበልካ ከተማ ዝሮ ተባሂሉ። የሱስ ክርስቶስ ጎይታ እዩ። በቃ ከመይ ካብ ከመይ እያ ከመይ I don't know ከመይ ኣብቲ ርእሲኡ ኣቲኻ ክትሓስብ ከለኻ ከምዚ ዓይነት ውርደት ተራእዩ ይፈልጥን እዩ። ኣብቲ ርእሲኡ ከምዚ እሱ ዝሓሰቦ ላዕሊ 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 ካብ ላዕሊ ግን እግዚኣብሔር in a minute ፈጠቕ ኣቢልዎ ንታሕቲ ካባ ከሎ ወሪዱ ሒዝዎ ሽዕኡ ድሕሪኡ ከዓ መሊሱ ከዓ ቤት ንጉስ ተዓዲመ ኣለኹ ገለ እንዳበለ ከዓ ፍርዲ ከዓ መፂዎ። ኣብዚ ንማርዶካይ ክሰቕሎ ድሓሰበ ዕንጨይቲ ንሱ ይሰቐል ተባሂሉ ኩሉ እቲ ሕጊ ተለዊጡ እግዚኣብሔር ዓብዪ ተኣምራት ክልወጥ ዘይከኣል ነገር ብምሉኡ ከም ዝለወጦን ከም ዝቐየሮን ንርኢ። ኣብዚ ሰዓት እዚ እግዚኣብሔር ከምዚ ዝኣመሰለ ተኣምራት ክገብር ይኽእል እዩ። ንእግዚኣብሔር ገለ ዝጨንቆ ነገር የለን። ረድኤትና ብስም እቲ መን እዩ? ሰማይን ምድርን ዝገበረ እግዚኣብሔር። ሰማይን ምድርን ዝገበረ እግዚኣብሔር እዩ ረዳኢና። ነገር ግን ንሕና ናብ እግዚኣብሔር ክንጽሊ ይግባኣና። ኣምላኽ ናይ ፍቓድ ኣምላኽ እዩ። ንኣምላኽ ቅረብዎ እዩ ዝብለና። ቅረብዎ። ህዝቢ እስራኤል ብኾፎም ደቂሶም ደሓን ኣምላኽ ኣሎ ስለ ዝበሉ ይኮኑ። ጾሙን ጸሎትን ሒዞም ኣብ ቅድሚ እግዚኣብሔር ተጋዲሎም፣ እግዚኣብሔር ድማ ፍትሒ ውፅኢሎም። ደቂ እስራኤል ከምዚ ክንሪኦ ዝጸናሕና ኣብ ዘጸኣት እውን እግዚኣብሔር ስጋዕ ናይ ፍቓድ ኣምላኽ ስለ ዝኾነ ስጋዕ እህ ድብሉ ስጋዕ ዝደልይዎ ገጹ ናብ እግዚኣብሔር ክሳዕ ዝምለሱ ትም ኢሉ ርእይዎም። ድሓር ምስ ተመልሱ ግና እግዚኣብሔር ድማ ረድኤቱ ክሰድድ ከሎ ብሓያል ዝኾነ ቅልጽም ንፈርዖን ከሰክሖ ከሎ እግዚኣብሔር ድማ ንርኢ። የሱስ ክርስቶስ ጎይታ እዩ። እንታይ ስለ ዝበሉ እህ ኢሎም ናብ እግዚኣብሔር ድምፆም ኣልዒሎም ናብ እግዚኣብሔር። የሱስ ክርስቶስ ጎይታ እዩ። ሕጂ እውን ንዓና ዝተርፈና ነገር እንተሃለወ ደጊምና ደጋጊምና ናብ እግዚኣብሔር ክንጽልይ ጥራሕ እዩ ዝተርፈና። ዓመፀኛ ዝኾነ ፈራዲ ነይሩ ኢልና የሱስ ክርስቶስ። ዓመፀኛ ዝኾነ ፈራዲ፣ ክፉእ ዝኾነ ፈራዲ፣ ፍትሒ ምውፃእ ፈጺሙ ዘይፈልጥ ዘይፈቱ ከመይ ዝበለ ዓይነት ሰብ እዩ እዚ? ሰብ ጥራሕ ኣይኮን፣ ገለ እዩ እዚ፣ ገለ ጋኒን እዩ። ፍትሒ ዝበሃል ፈጺሙ ዘይፈቱ ተሪር፣ ፍትሒ ምውፃእ ኣይፈልጥን እዩ። ንሰብ ምጭኳን ንሰብ ምድንዳን ጥራሕ ከምዚ እቲ ዕላምኡ ትካይዶ ዝነበረ እንዳደንደነ ንኹሉ ሰኪሕዎ እዩ። መበለት ሰበይቲ ካብ ፍትሒ ዝደለየት መፂኣቶ ክድንግፀላ ነዚ ኣይድንግፅን እዩ። የብሉን። ድንጋጽ ዝበሃል ዓመፀኛ ዝኾነ ፈራዲ ፍትሒ ምውፃእ ፈጺሙ ዘይፈልጥ፣ ንኣምላኽ ኣይፈርህ፣ ንሰብ ኣይሓፍር፣ ክፉእ ዝኾነ ሰብ እዩ እዚ ሰብ እዚ። ነዚ ሰብ እዚ ግን መሰቅሕ ዝኾነት ሰብ ድማ መጺኣቶ። ተረብርብ፣ ንኹሉ ረብሪብዎ እዩ። እተረብርብ ሰብ ግን መጺኣቶ። የሱስ ክርስቶስ ጎይታ እዩ። ንኹሉ ረብሪቡ ሽሙ መረብረብ እዩ። ንሳ ኸዓ መረብረብ ኮይና ኸዓ መጺኣቶ። የሱስ ክርስቶስ ጎይታ እዩ። እዛ ግን ትርብርብ ኣይኮነትን። ብቐሊሉ ትርብርብ ኣይኮነትን። የሱስ ክርስቶስ ጎይታ እዩ። መጺኣ ንጎ ጽባሕ ብላ ጸገም የለን ክመጽእ እየ ትኹሕኩሕ። ጽባሕ ብላ ጸገም የለን ክመጽእ እየ። ኣንጊሃ መጺኣ፣ ኣንጊሃ ንግሆ ንግሆ እንዳመጸት ኳሕኩሓ፣ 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 ኳሕኩሓ። ተንዲኖ ዝኾነ ወላ ካቻ ስሩስ ዶ ንበሎ ዝኾነ ዓጺቕ ዝኾነ ተሪር ዝኾነ ነገር ደይስበር ነገር ሴራ። ንግሆ ንግሆ እንዳደፈት፣ ንግሆ ንግሆ እንዳደፈት፣ ንግሆ ንግሆ እንዳኳሕኩሐት፣ ንግሆ ንግሆ እንዳኳሕኩሐት፣ ንግሆ ንግሆ እንዳደፈት፣ እንዳደፈት ደይፈርስ ነገር ኣፍሪሳቶ። የሱስ ክርስቶስ ጎይታ እዩ። ንኣምላኽ ክብሪ። ጽቡቅ ጌርኩም በርሃቡ። ሃሌሉያ። የሱስ ክርስቶስ ጎይታ እዩ። ስቕ ኢሉ ኣይኮነን ፈሪስላ፣ ደንጊጽላ ኣይኮነን። መበለት እዚኣ ስዋይ መሽክነይቲ እዚኣ ስወላ ሓንቲ ይብላ እንደተረፈ ክድንግጸላ ገለ ኢሉ ኣይኮነን ደንጊጽላ። በቃ ንኣምላኽ ኣይፈርህ ገለ ገለ እዩ። ንዑ ግን ደይፈርስ ነገር ግን ነውኒዋ፣ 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 ንግሆ ንግሆ፣ ንግሆ ንግሆ፣ ንግሆ ንግሆ፣ ክልተ መዓልቲ ሰለስተ መዓልቲ ምስ ፈተነት በቃ ደሓነይ፣ ኣብዩ እንዲ ቁሩብ ትርር ኢሉ ደሓን፣ ኣምላኽ ረኣዮ ገለ ኢላ ኣይኮነትን ገዲፋቶ። የሱስ ክርስቶስ ጎይታ እዩ። ንግሆ ንግሆ እንዳነውነወት፣ እንዳነውነወት ግና ደይፈርስ ነገር ሃደሽ ኣቢላ ኣፍሪሳቶ። የሱስ ክርስቶስ ጎይታ እዩ። ንግሆ ንግሆ ዳበየና ነገራት እንድሕር ደኣ ኣልዩ ንግሆ ድገሞ፣ ንግሆ ድገሞ፣ ንግሆ ድገሞ። መጽሓፍ ቅዱስ ኢሉ ኣነ ነቶም ኣንጊሆም ዝደልዩኒ እንታይ ይገብረሎም? እርከበሎም። ደበኽ ይብል እግዚኣብሔር። የሱስ ክርስቶስ ጎይታ ምሳኻ ኮይኑ ኸ ከምቲ መጠን ፍቓድ ዳሃብካዮ ነቲ ዝኣበየካ ነገር ምሳኻ ኮይኑ ይንውንዎ። ስም እግዚኣብሔር ይባረኽ። ኣምላኽ ዝነውነዎ ኸዓ፣ ሸተተተተተተት እዩ ዝብል። ኣምላኽ ተነውኒውካ፣ መሰክሕ እግዚኣብሔር የሰክሐካ እዩ ጽቡቅ ገይሩ። የሱስ ክርስቶስ ጎይታ እዩ። መጽሓፍ ቅዱስ ኢልና እዚ ዓመፀኛ ዝኾነ ፈራዲ ዝገብሮ ዘሎስ ረይ ኢልና። ዓመፀኛ ዝኾነ ፍትሒ ምውፃእ ዘይፈልጥ፣ ነገር ግን እዛ ጨካን ብርኽቲ ዝኾነት፣ ፈጺማ ዝጨከነት ዝወሰነት ሰበይቲ፣ ወሳኒት ዝኾነት ሰበይቲ ንግሆ ንግሆ እንዳነውነወት፣ እንዳነውነወት ካብቲ በላዒ እዚ ብልዒ ኣውፅያ። የሱስ ክርስቶስ ጎይታ እዩ። ካብቲ ሓያል፣ ካብ ጥዑም ክወፅእ ኣይክእልን እዩ። ጥዑም ግን ከም ዝወፅእ ገይራ። ስም እግዚኣብሔር ይባረኽ። ጥዑም ኣውፅያ፣ ፍትሒ ከም ዝወፅእ ገይራ። የሱስ ክርስቶስ ጎይታ እዩ። ከምዚ ገይራ እያ እሞ ኣምላኽ ዶ ግዳ ብለን። ኣምላኽ፣ እቲ ለዋህ ኣምላኽ፣ እቲ ርሕሩሕ ኣምላኽ፣ እቲ ብሩኽ ኣምላኽ፣ ነቶም ለይትን መዓልትን ናብኡ ዝጠርዑ እንታያቱ ሕርያቱ ፍትሒ ዶ የውፅኣሎምን ብለና። ናይ ፍትሒ ኣምላኽ ድኾነ፣ ናይ ፍትሒ ኣምላኽ የውፅእ። ነገር ግን ለይትን መዓልትን ክትጽልይ የድልየካ። ገጽ ኣምላኽ ክትደልይ የድልየካ። ነቶም ለይትን መዓልትን ዝጠርዑ ሕርያቱ እዩ ዝብለና። ከየባተኹ ኩሉ ሳዕ ዝጽልዩ። እዚ ኣርእስቲ ምሳሌ ደምጾ የሱስ ክርስቶስ ከየባተኹ ኩሉ ሳዕ ክጽልዩ ከም ዘለዎም ክምህሮም ምስ ደለየ እዩ ዝብለና። ክምህሮም ምስ ደለየ። መዓስ መዓስ? ከየባተኹ ኩሉ ሳዕ። ሶኒ፣ ሰሉስ፣ ረቡዕ፣ ሓሙስ፣ ዓርቢ ኩሉ ሳዕ ህይወቶም ክኸውን ጸሎት ከም ዘለዎ ክምህሮም ምስ ደለየ። ላይፍ ስታይል ናታቶም ክኸውን ከም ዘለዎ ኩሉ ሳዕ ኩነታት ከም ዝኾነ ይኹን፣ ይዕበ ይንኣስ፣ ጸጋም ይኸድ፣ የማን ይኸድ፣ ይጠምዘዝ፣ ብዘየገድስ ኩሉ ሳዕ ክጽልዩ ከም ዘለዎም ክምህሮም ምስ ደለየ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ክምህሮም ምስ ደለየ እዚ ኣርእስቲ ዝልዕልሎም። ስለዚ ኢልዎም ሽዑ ለይትን መዓልትን ዝጠርዑ ሕርያቱ፣ ነቶም ለይትን መዓልትን ዝጠርዑ ሕርያቱስ ፍትሒ ዶ የውፅኣሎም? እቲ ናይ ፍትሒ ኣምላኽ የውፅእ እባ። የሱስ ክርስቶስ ጎይታ እዩ። ናይ ፍትሒ ኣምላኽ እግዚኣብሔር ኣምላኽና። ነቲ ጎንኹም ዘሎ እግዚኣብሔር ናይ ፍትሒ ኣምላኽ ይበሎ። ፍትሒ ዘውፅእ ኣምላኽ እዩ። ንጥቑዓት ዝረድእ፣ ፍትሒ ዘውፅእ ናይ ፍትሒ ኣምላኽ እግዚኣብሔር ኣምላኽና። That's why ዳዊት ረድኤትና ብስም እቲ ሰማይን ምድርን ዝገበረ እግዚኣብሔር እዩ ኢሉ። የሱስ ክርስቶስ ጎይታ እዩ። ፍትሒ ደውፅእ ኩሉ ድኽእል ገለ ዘይጨንቆ ኣምላኽ ስለ ዝኾነ ምርክኽ ኢለ እንታይ ገብራ ኢልና? ምርክኽ ኢለን ይወልዳ። የሱስ ክርስቶስ ጎይታ እዩ። ምርክኽ ኢለን ይወልዳ። ክወልዳ ከለዋ ሲ ምርክኽ ኢለን ይወልዳ። ካብ ኩሉ ጻዕረን ድማ እንታይ ይገብራ? ይዓርፋ፣ እፎይ ይብላ። የሱስ ክርስቶስ ጎይታ እዩ። ምስ ተመርከኻሲ እፎይ እየን ድብላ፣ ይዓርፋ። ንዓና እዩ ክምህረና ደልዩ ብሩኻት። ብዛዕባ እራብ ጠለበዱ፣ ብዛዕባ ናይ ኣኒማል ገለ ምህሮ ክበና ደልዩ ኣይኮነን። ብዛዕባ እንስሳታት ኣይኮነን። የሱስ ክርስቶስ ጎይታ እዩ። ምርክኽ ኢለን ይወልዳ፣ ካብ ኩሉ ጻዕረን ድማ ይዓርፋ ኢልና። የሱስ ክርስቶስ ጎይታ እዩ። ካብ ኩሉ ጻዕርና ክንዓርፈሉ እንኽእል ክንምርከኽ ከለና እዩ ብሩኻት። ጻዕርና ዝኸበደና ኣሎ፣ ጾር ዝኸደና ኣሎ፣ ዝተሰከምናዮ ብዙሕ ነገር ዘድከመና፣ ዝሓሰየና ነገር ኣሎ፣ ዝሓሐየና ነገር ኣሎ። ምርክኽ ኢለን ይወልዳ እዩ ዝብለና። ምርክኽ ኢለን ይወልዳ። የሱስ ክርስቶስ ጎይታ እዩ። ኣብ ምምርካኽ ምውላድ ኣሎ። ኣብ ምምርካኽ ዕረፍቲ ኣሎ። ኣብ ምምርካኽ፣ ናብ ኣምላኽ ክትምርከኽ ከለኻ፣ ክትጽልይ ከለኻ፣ ናብ እግዚኣብሔር ክትውከል ክትድገፍ ከለኻ ዕረፍቲ ኣሎ፣ ሰላም ኣሎ። ሒዝካ ኢኻ እተንስእ። ጸወግውግ ኢልካ ብዙሕ ነገር ከቢድካ እንድሕር ደኣ ተመርኪኽካ፣ ብርህርህ ኢልካ ኢኻ እትስእ። ደጊማ ድማ ብለና፣ ጉሂቲ መሲላ ኣይተራእየትን። የሱስ ክርስቶስ ጎይታ እዩ። ደጊማሲ ጉሂቲ መሲላ ኣይተራእየትን። ምኽንያቱ ናብቲ ኩሉ ዝኽእል ኣምላኽ እያ ጸልያ። ናብቲ ኩሉ ዝኽእል እያ ተመርኪኻ፣ ምስኡ ውዒላ እያ መጽያ። የሱስ ክርስቶስ ጎይታ እዩ። ኤሊ ስኽርቲ በላ፣ ጽልልቲ ትምሰል፣ ገለ ብዘየገድስ ነገር ግን ከምቲ ውሽጣ መሊኡ ዘሎ ጾራ ከተራግፍ፣ እታ መባጨዊታ ንጎ ንጎ በቃ ሓስያታ እያ ኖ? ንጎ ንጎ ኣብክያታ እያ ኩሉ ግዜ። ኣብክያታ መባጨዊት እንዳባጨወት፣ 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 እንዳባጨወት በቃ ሓያታ። ደሓር ግን ካብቲ ምረታ ዝተላዕለ የሱስ ክርስቶስ ጎይታ እዩ። ኣብ ቅድሚ እግዚኣብሔር ከም ስኽርቲ ከም ጽልልቲ ድመስል ዓይነት ኣጸላልያ በቃ ውሽጣ ከተውፅኦ ኣለዋ እቲ ጾራ ዝኸበዳ ነገር። ኤሊ ጽልልቲ ይበላ ወላ ገለ ይበላ ብዘየገድስ ካብ ጾራ ክትዓርፍ እያ ደልያ ደላ። ካብ ጾራ፣ ጾር ዝኸበዶ ሰብ ከምኡ እዩ ብሩኻት። በቃ ስለዚ እንትጽሊ ነይራ። ኤሊ ደሓን ዲኺ ስኽራንኪ ይወፀልክን እንዲ ኢልዋ። ክሳዕ መዓስ ድዩ ስኽራንኪ? ገለ ኢልዋ። ኣነ ስኽርቲ ኮንኩን፣ ስኽርቲ ኮንኩን ኢላቶ። ውሽጣ ምረት ዝመልኣ ሰበይቲ እየ፣ ምረተ እየ ዘውፅእ ዘለኹ። ነፍሰይ ኣብ ቅድሚ እግዚኣብሔር የፍስስ ኣለኹ ኢላቶ። ምረት ዝመልኣ ሰበይቲ እየ፣ ውሽጠይ መሪርሎ ብዙሕ ጾር ዝኸበደኒ ነገር ኣለኒ። ኣብ ቅድሚ እግዚኣብሔር ድማ ነፍሰይ የፍስስ ኣለኹ ኢላቶ። ስኽርቲ ኮንኩን ባርያኻ ኢላቶ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እሱ ምናልባት ከምኡ ነገራት ስለ ዘይሓለፈ ኣይተረድኦን። ምክንያቱ ኩሉ ሳዕ ናይ ፕሮቶኮል ጸሎት ይጽሊ ነይሩ መስለኒ። ከምኡ ዓይነት ከም ጽሉል ዓይነት ኣጸላልያ ኣይፈልጥን እዩ ብዙሕ። ከምኡ ድበሃል ከ ኣሎ። ከም ጽሉል ሓደ ሓደ ግዜ፣ ስም እግዚኣብሔር ይባረኽ። ጎንኻ የማንካ ጸጋምካ ገለ ሰብ ኣሎ ድዩ? ርእየካ ኣሎ ድዩ? ምልከተካ። እዚ ኩሉ ኮፍ ኢሉ ከምዚ ኢሉ ክምልከታ ከሎ ሲ እሳ ኣይነበረትን ምስኡ። እሳ ምስ ኣምላኻ እያ ትተሓሓዝ ነይራ። ከይባረኽካኒ እንታይ ገብረካኒ? ኣይሓድገካን እያ ትብል ነይራ ምስ ኣምላኽ። ጾራ እያ ተፍስስ ነይራ። የሱስ ክርስቶስ ጎይታ እዩ። ንሱ ከዓኒ ኣንታ እዚኣ ሰኺራ እያ፣ እዚኣ ሰጸሊላ እያ እንዳበለ እምልከታ ነይሩ። እሳ ግን ኣይነበረትን። እሳ ኣብ ካልእ ዓለም እያ ነይራ። የሱስ ክርስቶስ ጎይታ እዩ። ደጊማ ድማ ብለና መጽሓፍ ቅዱስ ገጻሲ ጉይቲ መሲላ በቃ ጾራ እንዲ ፍኹስኩስ ኢሉ ኣብ ቅድሚ እግዚኣብሔር። የሱስ ክርስቶስ ጎይታ እዩ። ምርክኽ ኢለ እንታይ ገብራ? ይወልዳ። ካብ ኩሉ ጻዕረን ድማ ይዓርፋ። ስም እግዚኣብሔር ይባረኽ። ኣብ ኩሉ ዕረፍትኻ ክትዓርፍ፣ ካብ ኩሉ ጾርካ ክትዓርፍ ናብ እግዚኣብሔር ጸልይ በልዎ ነቲ ጎንኹም ዘሎ። ጸልይ፣ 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 ጸልይ። ጸሎት ኣብ ርእሲ ጸሎት የድልየና ኣሎ። ጸሎት ኣብ ርእሲ ጸሎት የድልየና ኣሎ። የሱስ ክርስቶስ ጎይታ እዩ። ግዜና ስለ ዝኣኸለ ካብ ዘለና ተሲና ንኣምላኽ ክብሪ ክንህብ ኢና። ሃሌሉያ።